سلام دك أنستي حواتي كميل لخن لو ما أنتي كومنت خلنا نبكو ونيرة بتعمل فتوى كن دست بلا بوز هنا كومنت رخيبة بو متن كع زحلسل بتعمل أبحم مع فقرة وركب زلخن أو دت تكمل كن عين دك أنستي لما ألخن بزح كومنت عم بيبيع كبير تاني حني لو ما أنتي بزح دك أنستي لتصحف كنا ناي بزح دك أنستي أجمعي لا حسب كوا لخانت كومنت لجنة خوائية حيزة متأذى الله شو مكرسعي الله كان جنزب لطيق ودي يا فكر ديو زبل بحطك أنستيو قبل حتى تخنقيه تمسح سالم مالتيو جنزب طيق أنا نيروي كن الله حنتي ما جنزب طيق أنا اللمو يفكر أن ديو مالت ديو ليل خني أخي حنتي ما جنزب طيق أنا اللمو كبرو ليل خعني خنا أو كم زعين الفتنة لا أتخندك أنستي حواتي لو ما عندك نمايت إن التوسنة عودت كم عزيم جنزم تشاء نورمال جيرمو عزيم نورمال جيرمو مالت قدامس تمودات يوم نزندك أنستيو بوهبتو لتأنا نقوان قالي يا جنزبنا مزمزت توعل زبحال جنزبنا صعدت توعل دخات خوين كوي تفكر كان حفتم خوين كاتراح يا قال نستي تددح لي خاتمت الزبل زنارو تمودات يوم حذف ندزي زاكل دك أنستيو بجنزب فتنات اللي كم عزيم خمس خوينا كم عزيم جنزب مساجد خوينا مالت بزيحو نيرون ديو قد حزي بزيح مثلاً همين غير خن كابز فتنا زكتوت عزل لكن دقة توعتو جنزب كله خلوه خا تاكس جبر لكن زبل لما حنت كن مايتينا حبير كنا نكسع موداتها صنحة جنزب تتأيكن وي جنزب زلكن جنزب للكن جن متأمد اللي يقولكن جنزب للكن إبن فقرنيا للكن تليخن تسع موداتها سب جنزب صنحاني خل لنقرك النجار علني إيشي كم جمرة نجمر فقرنيا كتحز خلخي نايو على خنسحتتي للحسوة قال نسيتي بلح كي هونت كترف كلا تسحاحات وسحتت مالتي عمر أب فقرك شفان كله تسحاحات وسحتت جنزب كم زلوا عرسات فلتيا هند لأكل هيوتها بتساقم ولا تودق نايود جنزب عيدليني لا تحسب صريتي تصهبت لهونت قال نسيت الله إذا قال نسيت زي فقرك حزا خلو بفلاي دما لبام تزي خوينا بلح تزي خوينا تسحاحاتو اتناي مجمريا سحتت جنزب نمصامدا مرأي وي صبوت خفاليت كم زخونت نمصامدا مزراب خزي دك سواعتيو ندك انستيو لبنك سعروان كداري خلوس قداماي زغبرو ነገር ታይዲዩ ገንዘቦም የምዘሪዩ መጀንጀን ይጥቀምሉ ሀፋትም ከም ዝኾኑ ከርኢ ደልዩ አከዳድነኦም ገለ ውህብቶ ብምሃብ ክንደየና ገንዘብ ከም ዝረኽቡ ብምዝራብ ደቅ ኣንስትዮ ከማልሉ ይሞክሩ ሓደ ነው በልሕት ለይኹን ደቅ ኣንስትዮ ላ ከምዚ ይኹን ትገብራ ማለት ከተማልሉኦም ክትፍትና خلخن ንፍቅሪ ንከቀበሉኸን ክትደልያ خلخن ወይ ናይ ባዕልኸን ክላስ ቢልድ ምግባር ደስ ክብለክን ከሉሲ ክንዲ ዝተኸፋሊት ከም ዘለኒ ምባል ተጀመራ ኣብዚ በቃ ተመጀመሪያ ና ሁሉ ስሕተት መጀመሪ እዚ እዩ ጓልንሲቲ ገንዘባ ከም መለክዕ ፍቅሪ ኣይትጥቀመሉን እያ ኣይትጥቀመሉን ተተጣይም خيو ግን በቃ መውቅዕ ይኽእል ኻውን መውዳቕ ይኽእል ኻውን ብፍቅሪ ላይ ሆነ ምሳኸል ጸንሕሲ ብገንዘብ እዩ ምሳኻ ሓቢርክ ልጸንሕ ካብዚ ይጅምር ኩሉ ነገር ኣብ መጀመርያ ገና ክትፋልጡ ከለኹም ወይ ጽብቕቲ ተኸፋሊት ምዃንኪ ወይ ገንዘብ ከም ዘለኪ ወይ ትኽእሊ ጠንካራ ጓልንስተይቲ ከምልኾን ከለ ለይ ተፈጥሮኹ ማለት እዩ ለይ ተዋሃበኪ ነገር ተኸፋሊት እየ ትብል ጠንካራ እየ ትብሊ ወዱ ብጥንካርኡ ልፍለጥ ሓፍተይ أسخل سلستيخي قنجويخي صبقتيخي أفكاريخي إزقه لخي ودي جنزب اللوت وأنا كنت أنكرايو تجمعتني محلف عموز لعليو بيتسفت أتوزبليو جلس بحال فأرنياك تحزا خلخن هندز أنكر خنت أنكرا فتقوم جنزب اللني قرفه فتقوم أنكر رأيه إلكا أيزر لبن بسرو أنكر خوشت أنا على خيونك أنا على خيات حزيو أود أنكرت خان لك جن نوع على خيك خون للو نسبات كتزارو يوم كلخي حدا بتجنزبكي بلان مساعي جمرو جانا كوي حسبون مالك أبكم تاتي لنا كتودي فحال خل تزارو خلا مع التجن بنات خجنزب بلان مساعي جمر نيو على هيوت المستخخال تنكر رأيك تولي خلخي تحجزني تخلي يا مبالي جمر أفكيريا تفكرني يا زي كونه ويتصبط يا زي كونه سي
لك بقى كتحجزن تخل ولا نستيت رخيبة مبال يجمر نفقر زي خوانس نحجز خي مدلاي يجمر مالتيو سلازي قدامي سحتت ገንዘብ ከም ዘለከን ምርኣይ ጥንካረ ከም ዘለከን ምርኣይ ኸን ስሕተት ኸን ናይ ባዕልኸን ይኹን ናብቲ ፈተና ሰተተተት ናልክን ተኣቷ እቶም ደቂ ተባዕትዮ እኒኦ ብፍላይ ድማ ብጣዕሚ እዞም ገንዘብ ዝሓቱ ደቂ ተባዕትዮ ድማ ምንም ዘይኽእሉ ማለት ሰሪሖም ክልወጥ ኢና ኢሎም ለይሓስቦ ክብሮም ለየጨናንቖም ወድነቶም ለየተሓሳስቦም ድማ ከምዚ ዓይነት ጓል ከግንዩ ከለዉ ባንኪ በቃ ተመዝሚዛ ለይትውዳእ ባንኪ እዮም ልገብሩ መጀመርያ ብፍቅሪ ይውድቑ ይጀናጀኑ ገለ በቃ ጽቡቕ ደረጃ ክሳዕ ትበጽሑ ክሳዕ ተኣማምኑ ምንም ኣይጥይቑ ኣብ ዝኾነ ግዜ ሓሪፍ ምስኾንኩም ሙድኹም ክልቲኹም ብደንብ ምስ ተቐራረብኩም ኣብ ፀገም ከም ዘሎ ብምዝራብ ካባኸት ዝደልዩ ነገር ምውሳድ ይጅምር በዓልኺ ኸርእኽዮ በዓልኺ ኸልሚድኽዮ ምንም ክወስድስ ድማ ይደሊ ማለት እዩና ገንዘብካ ዘይምርኣይ እቲ ዋና መፍትሒ እዩ ጓል ክሳዕ ዝኾንኪ ገንዘብ ኣለኒ ኣይበሃለን ጓል ክሳዕ ዝኾንኪ ብገንዘብ ክንወደይ ይጅንጀነ ገንዘብ ኣለኒ ይበሃልን እዩ ኢቭን ብዙሕ ተኸፋሊ ስናሃለኺ ከም ሌቭልኪ ኢኻ ኣክት ክትገብሪ ዘለኪ እቲ ካልእ ድማ ገንዘብ ክሓተካ ከሎ ሓደ ወዲ ተባዕታይ ንኽልተ ነገር እዩ ሓደ ናይ ማን እውን ፀጊምዎ ክኸውን ይኽእል እዩ ተዘይኮይኑ ድማ ይብለፀልክሎ ክኸውን ይኽእል እዩ ሕዚ ንወዲ ገንዘብ ምሃብ ኣግባብ ኣይኮነ ኢለክን እያ ግን እዚ ማለት ድማ ወዲ ፀገም ኣይገጥሞን ማለት ኣይኮነይ ድማ ገለገለለኽን ድንድን ልበለ ልቢ ከየልወክን ከምቲ ዝበልኩኹን ብገንዘብ ከናይ ትጃንጅና ናብ ፈተና ይትውዳቕ ኢኻን እዚ ማለት ግን ናይ ማን ዝፈትወክን ተኣማኒ ዝኾነክን ወዲ ብግልፂ ገንዘብ ኣይሓተክን ግን ክፅግሞ ከሎ ርኢኺ በዓልኺ ምሕጋዝኺ ክንድቲ ብዙሕ ዝዝረበሉ ነገር ኣይኮነን እዩ ኣብ መጀመርያ ሓጊዝክዮ ብኡ ገይሩ እናለመደ ኸይዱ ክደጋግሞ ከሎ እዩ እቲ ፀገም ዝፍጠር እና ሓደ ግዜ ስለዝሓገዝክን ወይ ሓገዝ ስለዝጠየቐክን ሓደ ወዲ ተባዕታይ ናይ ማን ኣይፀገሙን ማለት ኣይኮነይ ክደጋገም ከሎ ፍሉጥ እዩ ሲጀመር ኢንቴንሽናል ፍሉጥ እዩ በቃ ብኸመይ እዮም ዝሓቱን ኣለዉ ዝብል ኣብ ምንም ደረጃ ከይበፃሕክን ምንም በቃ ምንም ፍልጦ ለይብልኹም ዝተወሰነ ብስልክ ስለለውጋዕኹም ጥራሕ ልጥይቑ ሰሎም ኣይተሃበኦም ነዊሕ ዝቐፀልክን እንድሕር ደኣ ኮይንክን ሰብ ሓዳር ዝወለድኹም ብፍላይ ድማ ዝወለድኹም ተኮይንኩም ግን ሕዚ እውን ግዴታ ከይኮነ ግን ክትሕግዝዮ ተሊክ ክትሓገዝክዮ ፀገም የብሉን እዩና ንዝሓተትክና ንሕቶኹም ልሰልክን ከለኹም ነፃ ምደይ ገንዘብ ይጥይቐኒ ኣሎ ይፍቅረኒ ኣሎ ማለት እዩ ተልክኒ ኣይፍቅረክን ዘሎ ርስዕዮ ሽምክ እምበር እናረኣኽቦ ነይረ ዓንቶ ኣይፍቅረክን መፃ ምድኺ ተዘፍቅረክ ነይሩ ንዓኺ ከም ወዲ ሪኡ ንባዕሉ ለፍቀረ ወዲ ናብ መጀመርያ ባህሪኡ ብስሩ ንባዕሉ ከም ወዲ ምርኣዩ በቃ ምጅጋን ጓል ኣንስተይቲ ኣላ ጎነይ እስቲ ጀግና ኮይነ ክረአያ ናብ ካሊእ ወዲ ከይትኸደኒ ኣለክምሽ በቃ ጀግና ምዃን እዩ ዝደሊ ትክክለኛ ባህሪኡ ሊደር ምዃን ፕሮቫይደር ምዃን እኔ ክምሽ በቃ ብተፈጥሮ ዝተዋሃቦ ነገር መሪሕነት ገለኒ እዩና እሱ ከይፈተወለን ፅዒሩ ድዩ ግዒሩ ድዩ በዓሉ ከይፈተወ እዩ ገንዘብ ዘምፅእ ሂወቱ ከስተኻኽል ዝፍትን ገንዘብ ሃብንና ወለለ ሓተክ ተኾይኑ ኣያፍቅረክን እዩ እታ ገንዘብ ክብልስኣንላ መዓልቲ ገዲፊ ክዝኸይድ እዩ ክጥቀመልክ ዝደሊ እዩ ኢቨን ኣብ ሓዳር ክትወፅሑ ትኽእሉ እኮ ኢኹም ግን ገንዘብ ዝሓትትሎ ተኾይኑ በቲ ትክክለኛ ዝኾነ መንገዲ ኣይተፈቐርክን ትፍቀር ጓል እግራን ኢዳን ለሚፅላ ክነብር እዩ ልገብር ሓደ ወዲ ተባዕታይ በቃ ፍቅሪ ዝሓዞ መዓልቲ ሂወቱ እዩ ዝልውጥ ንዓኺ ክብል በቃ ለይገብሮ ነገር ለየለ ብጣዕሚ ክልወጥ ዝደሊ ይፅዕር እዩ እና ንዓኺ ሕፅር ዝበለ መልሲ ኣየፍቅረክን ብፍላይ ድማ ብተደጋጋሚ ተኾይኑ ግደፍ የብስሩ እንድሕር ዝሓተክሎ ኮይኑ ንመጀመርያ ግዜ ኮይኑ ግን ትክክለኛ ዝኾነ ፍቅሪ ምሳኻ የብሉን ስኢልካ ብምልምማድ ወይ ክትቀመልክ ብምድላይ ብዝተፈላለዩ ምክንያት ሓቢርክ ክኸውን ይኽእል እዩ ግን ካብ ልቡ ከፍቅረኪ ኣይኽእልን እዩ ንኹልኽን መልሲ ብከምዚ ይምለስሉ ኢለ ተስፋ ይገብር ብዙሓት ሓቲትክና ኔክና ብዙ ጉዳይ እዚ ለፍቅር ወዲ ንገንዘብ ኣይሓተካን እዩ ኢቨን እኳ ብገንዘብ ገዚእኺ ክሳብ ሓዳር እኳ ኣፅኒሕኺ እንድሕር ሓዳር ጌርኩም ሲ ኣብቲ ሓዳር ባዕሉ እስኺ ወዲ ትኾኒ እስኺ ገንዘብ መምፂት ትኾኒ ባዕ በቲ ትክክለኛ ዝኾነ መንገዲ ትፍቀር እንታይ እዩ ከመይ ከርደክን ምልኒ ፈልጢ ጓል ኣብ ገዛ ኮፍ ኢላ ተዋዓለት ፀገም የለን ንባዕላ ኢላ ክትሰርሕ ኣለዋ ግን በቲ ትክክል ተሪእኽኖ ወዲ ኮፍ ካብ ክብል ጓል ኮፍ ክትብል ይሕይሽ ወዶ እንድሕር ልሚድክዮ ኮይንክ ገንዘብ ግን እስኺ ክትሰርሒ እሱ ኮፍ ኢሉ ክውዕለልኪ እና ኣይተልምድኦም ግዴታ ኸን ኢሉ መስሎም ቀስ በቀስ ተፈጥሮኽን ክትስእና እዮም ዝገብሩኽንና ገንዘብ ኣይተሃብኦም ኣይተልምድኦም ይኸን እንድሕር ካብ ልቦም ከፍቅሩኽን ትደልያ ኮይንክን ናዚ ኩሉ መፍትሒ ግን ኣብ መጀመርያ ገንዘብኻ ለይምርኣይ እዩ በቃ ኣይተርእዮ ኣለኒ ትበላ
بجنزب كجنجنا ما يتمكره ليه رأيه جنزب ويلي تناجر خنام جنزب بس كمرت هالعلم دلي جنزب وياها من قال أيولو تأجي مني يجيبلو تأجي مني يلوم من أخي متشجار قال أي حسوون يومنا ناخذ نجار مفتحي جنزب كزين رأيه أي ترقيهم تمليسات الخن خم تخون تسفاي كتر كأوجن كي جلس الخن كحل في دلي أبى كومنت ميلي تيوب دانايت قبل بقى مسكنك من اليوتيوب سبسكرايب جير الخية دعمي قني لي كل جزء تبني هنات اللي مخرخي كل جزء زنبوا لك أنا يخيام بيبقى كومنت حلف خله وش تعمل يزبل لي بالدعم لمسكنك دانايت له بترجع جامي ريكية قبل بقى بدعمي لمسكنك خلتي خن حواتي ترجع جامي بزي مسلتشو أو كلهم فيديوهاتي هنات اللي مخرخ مثل التواني دعم إلى مسكنك الناس سبسكرايب لك يرى الكنية نخلي تاخذ يا أني اللي حواتي أبقى تصالي بخالي حسبت مسكنية ناتي تخطات الجزء لايك بمقبار الزا فيديو جا ود عليه تك الرملكن ويد ما كست خاخلت تلو لي نقرت اللي ون كومنت تحب كيف السعائي ساعة متعني الرخب سلام